ዛራይ ኢንተርቴይመንት። ሰላም ሰላም፣ ኣብ ኩሉ ኩርናዓት ናይ ዓለም ትርከቡ ተኸታተልቲ ዛራይት ኢንተርቴይመንት፣ ኣብ ዘለኹምዎ ሰላምን ጥዕናን ፍቕሪ ክወረኩም እናተመና፣ ናይ ሎሚ ከዓ ብምኽንያት ቫላንታይን ደይ ኣብ ኣዲስ ኣበባ ፍቕሪ ፍሪሶም ሓድሽ ፍቕሪ ዝጀመሩ ተዋሳእቲ ሒዘልኩም መፂእ ዘሎ። ሓስየኩም እየ፣ ሓስየኩም እየ። በቲ የብልናን፣ ካፕል የብልና፣ ፍቕራት የብልናን። ኣብዚኣ ስቕ ኢልና ናይ ቫላንታይን ደይ ኢለ ሒዘ መፅየ። ሓስየኩም ኣሕዋተይ። እቶም ክልተ ቅድሚ ሕጂ ለምፃናልኩም እዛ ቪድዮ ትቕድሞም ዳይ ትቕድሞም ከርግፀኛ ይኮንኩን ኣለኹ። እሶም ጥራይ እዮም ዘለና ሓድሽ። እዚኦም ኣታ ጀሚርኩም ዲኹም? እሳ ዓይኒ ፀቒጥካ ሰው። ዛላ። በርከት። ኣቤት። እዚኣ ተገይፅኪ ትፈልጥ። ሕጉሳት ኢና ኣለና። ምሽ ዶ? ሕጉሳት ኢና። ንሕና ንቐፅለልኩም እንታይ ክንብል ኮና? ሰዲስ። እኔ እዚኣ። እንታይ እዋ? ኧረ ሓንቲ። ኢዛይ ማ ከመይ? ኣለና እምበሪ ጠነን ዓርከ። ከም ቀደሙ እዩ ዘሎ። ከም ቀደሙ እዩ ዘሎ። እዛ ጉዳይ በቲና ኣለና ናይ በቲና እኮ። ምስ ቪቪያን ጀሚርካ ሕመሎ እኮ። እ? ምስ ቪቪያን ጀሚርካ ሕመሎ እኮ። እዛ ምሕማይ ናይ ሎም ዘበን ሱቕ ኢላ ድያ ትሕመ? ጉዝጉዝ ተልካ ምሕማይ። ጉዝጉዝ ተልካ ትሕመ ኢኻ። ዋ፣ ስማዕ እንዶ። ፌደራል ሒዛ ትመፅእ ሱዚ። ዋ! ልዩ ሓይልን ፌደራልን ኩሉ ሒዞም መፅኣኻ እምበር። ኔርካ ካብ በሃል ከማና ንዘክር ኣላ። ኣረ እምበር ክቡራት ተዓዘብትና፣ እዚ ዛራይት ኢንተርቴይመንት እዩ። እዚኦም ትሪኦም ዘለኹም ክቡራትን ሕፉራትን የሕዋተይ ስነ ጥበባውያን ናይ ኣዲስ ኣበባ ኢና ነዚ ሾው ነዳልዎ ዘለና። በዚ መደብ ዝተዓጉ ክትህልዉ ተስፋ ንገብር። ዘለናዮ ቅንያት ቅንያት ቫላንታይን ደይ ስለ ዝኾነ ብዛዕባ ቫላንታይን ደይ ንእሽተይ መብርሂ ምደለና እሞ ኣማኑኤል ተኸለ፣ ቫላንታይን ደይ ከም ምስ ናትና ሕብረተሰብን ምስ ሃይማኖትናን ምስ ልምድታትናን ዝኸይድ ድዩ ወይስ ከመይ፣ ቅቡል ድዩ ኣይቅቡልን እዩ ምስ ሃይማኖታዊ ወይ ከዓ ምስቲ ሕብረተሰብ ናትና ህዝቢ ከብዕሎ ብሓፈሻ? እዋይ፣ ምስ ሃይማኖታዊ እኮ ሓቂ ሓይሽ ኣብ ገለ ገለ ትምህርትታት ገለ ኣነ እንታይ ሰሚዐ ኣለኹ ከም ዘይከይድ። ኣይከይድን እዩ። እዋ፣ ምኽንያቱ ኣብቲ ቫላንታይን ደይ እንታይ ኢኻ ትገብር እንድዩ? እቲ ግብሪ እኮ ተወሳኒ ነገር። ሕጂ ብሃይማኖታዊ ዓይኒ ክጥመት ከሎ ሓቂ ሓይሽ ከም ዝሙት እዩ ከማን ዝረአ። ኦኬ። ሕጂ ምናልባሽ ፐርሰናል ከዓ እንድሕር ደኣ ሓቲትካኒ ከዓ ማለት ፍቕሪ፣ መዓልቲ ፍቕሪ ማለት ድዩ ቫላንታይን ደይ? መዓልቲ ፍቑራት እምበር ፍቕሪ እኮ ኣይኮነን። እቶም ፍቑራት። ኣነ ከምኡ እየ ዝፈልጦ፣ መዓልቲ ፍቑራት ዝተፋቐሩ። ሕጂ ብሃይማኖታዊ ጠቕላላ ዘይፍቀደሉ ምኽንያት ፍቕሪ ገለ እውን ኣይፍቀድን እዩ። ውይ። እ? ፍቕሪ ይፍቀድን? ፍቕሪ ብፍቕሪ ገለ ክትዘውር ዕርክነት ማለት። ዕርክነት ገለ ካብ ማለት። ዕርክነታዊ። እሱ ዘይፍቀድ ሲ መዓልቲ ፍቕሪ ከዓ ፍቕርኹም ሕልፉ ኢሎም ክስታይ ክገብሩስ ኣይክእሉን እዮም ማለት እዩ። ዋ፣ ክጸብብ ዝጽብቕን ዝሓሳብ። ስለዚ ብሃይማኖታዊ ደረጃስ ክሳብ ዘይተመርዓኻ ክተኽብሮን ወይ ከዓ ፍቑራት ኮንካ ክትጸንሕን ስለ ዘይፍቀድ ሲ ክቕበል ዘለዎ ተኸሎስ ውሑድ እዩ። ያ ይቅበል፣ ተቐባልነት እውን የብሉን። እዋይ፣ እስኪ። ዝሙት ኣይለዋ እዩ፣ ዝሙት። ናባኻ ይብላ ዘፍቕሩ። ናባኻ ሓዛ። ቪቪያን ከ ብናትካ ዓይኒ ካብ ሃይማኖት ወፃኢ ከመይ ትፈትዮ ዶ? ከም በዓል ማለተይስ በዓላት ናይ ምኽባር ኣመል ኣለኪ። መዓልቲ ሓንቲ ሸው ኢልኪ ተብዕሊ፣ መዓልቲ ኣቦታት መዓልቲ ሓንቲ ተብዕሊ፣ ሸው ኢላ መዓልቲ ድያ ኮይና ጢን? እ? እንታይ ንዓኻ ሰብ ክኣምነካ እዩ? ብሓቂ ይኣምኑኻ ሕጂ መዓልቲ ሓንቲ ሸው ኢላ ተኸብር የብልን ንዓይ። ኣረ ኣሎ ስኢሉ ኣብቲ ቲክቶክ ሕጂ ድመጽእ መዓልቲ ኣሎ። መዓልቲ ሓሳድ ዓርኪ፣ መዓልቲ ዓርኪ፣ መዓልቲ ሓሶት። ከምኡ ኣሎ። መዓልቲ ኣሎ። ሓሳድ ዓርኪ? እንታይ የምጽኡ መቸም። ሎሚ እና መዓልቲ ድኻታት ይብሉኻ ኣይስከፉን እዮም። ቁስልና ክጎዱ። ተኽብራ ዶ ሞጢነይ? ኣበይ? እታ መዓልቲ ድኻታት። ከመይ ኢለ? ምሳይ ምን መዓልቲ እናወዓለ ስኻ ክብራ ኻ? ተኽብዕለለ። ሕጂ ቫላንታይን ደይ ከም በዓል ከመይ ኬፍ ይበክሎ? እቲ ኦኬዥን ገለ ማለት እዩ። ግደፍ እያ ካብቲ ሃይማኖታዊ። ኣነ በጋጣሚ ማለት እዩ ከምዚ ኣብ ኣስመራ ስጋዕ ዝነበርኩላ ግዜ ስጋዕ ዝመጽእ ኣሕሊፈ ኣይፈልጥኒ። ከምዚ ቫላንታይን ደይ ግሬድ ካብ ምሽ ተሕልፈሉ ኣሕሊፈ ኣይፈልጥኒ። ምስ ማዘር እየ ገዛውቲ ዘሕልፋ። ክላ ፈጠጠጥ ትብላላ። ፈጠጠጥ ትብላላ። ኖ፣ ኖ፣ ዋ፣ ምስ መን ሞ? ንዕንዛረብ። ንዕንዛረብ፣ እስከ መሳወና መሬት። ኖ፣ ኖ፣ ብሓቂ ኣነ ኣነ ፍቓድለይ ጥራሕ። ፍቓድለይ ጥራሕ እምበር። ደስ ትብለኒ። እታ ንፍላይ ናይ ስዊት ካፈ ኬክ ገለ ምሻላ። ደስ ትብለና ነይራ፣ እሳ ክልቴና ምስ ማዘር ኮይና ነሕልፋ ነይርና። ሕጂ ካብዛ ዓዲ ካብ ትመጻ? ኣብዛ ዓድስ ዳዕዋደይ። ናበይ እንድዕዋደይ? እሞ መርከብ እንታይ ትብላ ኣላ? ፍቐድለይ ጥራይ እምበር ሽም ሰብን ሽም ቦታን ሕብሪ ክዳንን እታ ጊፍትን ክነግረኪ ትብል ኣላ። ኣንታ እዚኣ ወላ ሒዛትለይ ድመፀት ባዕላ ከም ሰብ ገላ ክስታ ክትገብረና እያ። ጸጋ ዓርኪ ትኸዳ። ግን ብምኽንያት ቫለንታይን ደይ እዩ ኣኽቢርክዮ ኢኺ። እቲ ሰብ ርሑቕ ነይሩ ኸውን እንታይ ይፍለጥ። ናኩም እንዲ። ኣነ ተምፅእያ እታ ጊፍት ኤሳው ሓሳብ ግን ክሰምዓ ምደለኹ። ናይ ኤሳው መግለፂ ግን ክሰምዓ ምደለኹ። በዚኣ ገይርና እንዴ እወ፣ ዘሎ። እወ። ሪጋ ይተሓለቋ። ሳዳት እኮ ሃይማኖት ኣይሰምዕ ገላ ኣይሰምዕ ኢሉ። እዋ፣ ፈለጥካስ። ማለተይ ሲ ላቭ ኢዝ ላቭ። ላቭ ኢዝ ላቭ ኢሉ። ኣብዚኣ መፂእኹም ንዓይ ኣይትበሉኒ እዩ ዝብል ዘሎ። ሓቅኻ ዲኻ? ሳዲስ ከ ከመይ? ተበዓሎ ዲኻ? ተበዓሎ ዲኻ እዚ ጉዳያት ከመይ ኢኻ? ኣበዓዒልካዮ ትፈልጥ ዶ? ኣይፈልጥን። እንታይ ኣነ እኮ ጌጋ ክስታይ ረሲዐ እያ እምበር ቫላንቲኖ ዝበሃል ሰብኣይ ድዩ ገለ ምሽ ሓቀይ? ካብኡ ድዩ ተደይተጋግየ? ቫላንታይን ካብኡ ድዩ ገለ ይመስለኒ መፂኡ። እዋ። ከምቲ ዝበሎ ኤማስ ኣብ ሃይማኖት ገለ ቅቡል ኣይኮነን። ብሓፈሻ ማለት እዩ። ወላ እዋ። ናህና ገለ ኣይኮነን። ኣነ ከዓ ቫላንታይን ደይ ወላ ብጌጋ ኣጋጣሚ ኣብታ ቫላንታይን ደይ ወላ ኣፍቃሪት ከለሃኒ ሲ ኣብ ኣሳብ ገዛ ኣብ ገለ እየ ተሓቢአ ድሕልፋ። ኣሕሊፋስ ኣይፈልጥን እየ በጋጣሚ። ሻንጋይ ኢኻ ትሓልፋ። ሓንቲ መዓልቲ ድራር ምስ ሓንቲ ሰብ መፅያ ኣብዚ ዓዲ ንፈልጥ ጋሻ መፅያ ኢና ምስ ደራፊት ሶልያና። እዋ። ምስኣ ክንድረር ኢልና ወፂናስ ቫላንታይን ደይ መዓልቲ ነይሩ። ሽዑ ተሳኢልና ዘርጊሕና ናይ ብሓቂ ቫላንታይን ደይ መሲልዎ ሰብ ገለ እምበር ኣሕሊፈ ይፈልጥን እየ ኣነ። እዋ። ከም ቫላንታይን ሲ ቅቡል ገለ ገለ ኣይኮነን ገለ ግን ብዙሕ ኣይኮንኩ። ኣነስ ኣሕሊፈ ዘይፈልጥ ብዙሕ ክስታይ ኣይገበርኩ። ሕጂ ግን ፅቡቕ ኢና ቀኒና። ብዝኾነ ኮይኑ ኩነታት፣ ሕጂ ግን ኣሕሊፈ ኣለኹ። እዋ፣ ሕጂ። ታሆ ፅቡቕ ኣላ። ድግሳ እያ። ፍርቱና፣ ከመይ መስኻ ትድግፍዮ ዶ? ክንደይ ግዜ ከ ኣብዒልክዮ ኣለኺ? ናይ በዓልኪ ኢልክዮ? ኣነ ኣብዒለ ኣይፈልጥን። ኣይተብዕልን ዲኺ? ብሓቂ በሊ። ብእውነት። ከም ሓሳብ ከም ትድግፍዮ ዶ ገለ? ብዙሕ ሰንስ የብለ። እንደለ ተስፋ የለ፣ ሰንስ የብሉ። እንደ ብዙሕ ሰንስ የብለ። ደሓን እዩ። ናይ ሰብ መልስታት ግን ይገርመካ ምሽ? ዋላ ቀደም ሕጂ ኣብዒልኩም ኣይትፈልጡን ኢኹም፣ ዋላ ቀደም ገለ። መርከብ ተሒዛትልካ ኣይትፍንወካ። ኣነ ዝገርመኒ ናይ ኩሉ ቫለንታይን ደይ ሲ ኣብታ መዓልቲ ቫለንታይን ደይ ኣጋጣሚ ኣፍቃሪ ደይ ጽንሓክን ከመይ እዩ ይበዓል እኮ እዩ ዝገርመኒ ዘሎ። ኣነ እንድዒ በኣሶም ድየ እንታይ እየ ኣሕሊፈ ኣይፈልጥን። ኣፍቃሪ ስለ ዘለካ ግድን እታ መዓልቲ እቲኣ ክትበዓል ኣለዋ ድዩ? ኖ፣ ኖ፣ ግድን ዘይኮነ። ሕጂ ዋላ ካብ ኣፍቃሪ ወጻኢ ክተብዕላ ትኽእል እንዲኻ። ከመይ ኢኽን ኣብዒልክና ዘይትፈልጣ? እሞ ኣጋጣሚ ሳየብዓልናያ። ብጣዕሚ ተገሪሞ እሞ፣ ገሪምና እኮ። ከመይ? ዋ። ፈሊጥክ። ቅንስ ቅንሕ። ዋ፣ እሞ ኣነ ክፍሊ ሰነዳት እየ ዝሰርሕ። ትኽክል፣ ሽምኪ፣ ባይ ዘ ወይ። ዋ። መርከብ ጎይትኦም፣ ክንደይ ግዜ ብፍላጥን ብዘይፍላጥን ኣይኮነን። እዋ። ክንደይ ግዜ? ብፍላጥን ብዘይፍላጥን ኣሎ? ብዘይፍላጥ ኣሎ ድዩ? ሃንደበት ምሸ ንደረር ኢልካ ከምዛ ናይ ሳዳት ውፅኣት፣ እዎ፣ ቫላንታይን እንታይ ኩሉ ሰብ ቀይሕ ገይሩ ገለ ትብል። ሓንቲ ንስቕ በል፣ ኣይትዛረብ እንዶ። ነገርካ ባዕለይ። ኦይ። ቫላንታይን ደይሲ ኣብዒልክያ። እሞ እንደ ሳትን ገለ። ነስኒስኪ ጻዕዳ ጨርቂ ጌርኪ ሴር ነስኒስኪ ገለ ገዛ ሽምዓ ወሊዕኺ ልቢ ሰሪዕኺ ኣብዒልክያ። ዓይና እምበር። ኣይ። እንድዒ ወይ እቲ ምሳኺ ዝነበረ ወይ ንስኺ ገይርዋ እዩ። ክሕድ ክተብል እየ ምስኪናይ። እዋይ፣ ይርኢ ኣሎ በዚኣ። ኣይ፣ እንድዒ። ኣይበዓልኩን። ኣይበዓልኩን፣ ዋ፣ ኣይበዓልኩን፣ ኣነ ቫለንታይን። እንድዒ ኣይበዓልኩን። ኣይበዓልኩን፣ ዋ። ከመይ ከፍርዮ ትድግፍ? መሽሙ ኸ? መን? ደሓን። ዘርዝር መን? ኣይነግረና። የብላን። ምሽ ዶ? እርግጠኛ እንዴ? ዕዳጋ ሓሙስ ካብ መዓስ ሕሊፍኩም ተዋህባ ሓሰውቲ? ስምዕኒ፣ ከመይ ከ ትድግፍዮ ዶ? እቲ በዓል ገለ? ዋ፣ ድግፎ እየ። ኬፍ በል። ቫለንታይን ደይ ሕጂ ኣነ እሞ ስእልታት ምስ ዘርጊሐ ነይረ። ምስ ወደይ ክጽቡቕ ማለት ቫለንታይን ደይ ምስ ፋሚሊ ገለ ኣሕሊፈ። ንሕና ብዙሓት ከኣ ስለ ዝኾንና፣ ናይ ቫለንታይን ደይ ኩላትና ቀይሕ ጌርና ኢና ንድረር ኣብ ገዛና ምስ ፋሚሊና ማለት እዩ። ከይከዱ ከለዉ ገዛና። ኣሃ፣ እሶም ምስ ከዱ ከም ስማን ኣብዒልክዮ ዶ? ሕጂ እንድዮም ከይዶም። ማሰ እዚኣ እያ ድሕሪ ምኻዶም ዘላ ቫለንታይን ደይ። ኣብ ሸው ኢኻ ውዒልካኒ እምበር ወምበዓልክዋ ድዩ? ወደይ። ኤሳው ብሓፈሻ ቫለንታይን ደይ። ኤሳው ሕጂ ብምንታይ ትፍለጥ ኣብ ህዝቢ መስለካ? እዚ ብናይ በዓላት ምድማቕ ወይ ከዓ፣ ቅዱስ ዮሃንስ ክመጽእ ይኸውን፣ መስቀል ክመጽእ ከሎ ዝኾነ ሰብ ኣብቲ ስክሪን ዝጽበየኩም ንዓኸን ንኤደን ከሰቶ እዩ። ሶ ዛት ኣብ ዓይንስ ከምዚ በዓል ናይ ምድማቕ ወይ ከዓ ናይ በዓል ገለ ዓይነት ገለ ስተራስ ኣለኩም ነቲ በዓል ናይ ምድማቕ ትገብሮ። ሕጂ እዚ ቫለንታይን ደይ ከዓ ከም ሓደ በዓላት እዩ። ኣብ በዓላት ዘለካ ኣረኣእያ ከመይ እዩ? ቫለንታይን ደይ ከ ከመይ ትሪኦ? እዚ ከማን ክስራሕ ኣለዎ፣ ላይፍ ባንድ ምስኡ ድኸይድ ገለ ስለሱ ክስርሓሉ ይግብኦ እዩ ከም በዓል ዲኻ ትብል ዋላ ከመይ ትሪኦ? መሊሶም እዮም እዞም ኣሕዋትና ኩሎም። ኣየኖት? ካብ መን? ኩሎም፣ እወ፣ እቲ ውልቃዊ ርእይቶታት ንዑ ዝውክል ጸኒሑ። በዓላት ጀነራሊ፣ እቲ በዓላትና ኩሉ፣ እቲ ሃይማኖታዊ፣ እቲ ሃገራዊ ይኹን ገለ ገለ በዓላት ዘዕበየና እዩ። ምስቲ ካልቸር ምስኡ ተተሓሒዙ ከዓ ስለ ዝኸይድ፣ ክበዓል ከሎ ናይ ባዕሉ ደስ ዝብለካ ነገራት ኣሎ። ኣብኡ ኣቲኻ ክትሰርሕ ከለኻ፣ በቲ ሞያኻ ገለ ነገር ከተበርክት ከለኻ፣ ውሽጥኻ ደስ ብለካ። ከም ዝኽለ ፅናሕካ ህዝቢ ከዓ ናቱ ፊድባክ ክህብ ከሎ ዕግበት እንዳመላእኻሉ ትኸይድ፣ ሞር ንኸተፍርኻ ትደፋፋእን ፖዚቲቭ ዝኾነ ኤነርጂ ሒዝካ ትኸይድ። ኣብዛ ናይ ቫለንታይን ተመፂኻ ኣብ ከምዚ በዓል ኤማ ክብሎ ዝፀንሑ ሳዳት ዝበሎ ኣብቲ ሃይማኖታዊ ጠመትኡ ዕሙቕ ዝበለ ኣፍልጦ ብዛዕባኡ የብለይን። ንሳቶም ፅቡቅ ገይሮም ሕልፍ ኢሎም ኣለዉ። ከም በዓል ግን መዓልቲ ፍቑራት ተባሂሉ ሰናይ ነገር እንድዩ። ንኣብነት መዓልቲ ናይ ገለ ዓዲ ሕጂ መዓልቲ ናፅነት ኢልካ ትብዕል፣ ብመዳፍዕን ብገለን ተሰነየ ጌርካ ተዳምቖ። ናይ ገለ ነገር ገለ ትብል፣ ሰልፍን ገለን ጌርካ ትብል፣ which is ነቲ በዓል ድምጥን ትብሎ። መዓልቲ ፍቑራት ከዓ መዓልቲ ፍቕሪ እዩ። መዓልቲ ሓድሕድካ ምውሃብ እዩ፣ ፍቕርኻ ምግልላፅ እዩ። እቲ ኮፍ ኢልካ ዋላ ፍቑራት ኣይትኹን ምስ ኣደይ ክትብል ፀኒሓ ንመብዛሕትኡ ግዜ እውን ከምኡ ነገራት ነይሩ እዩ። ዕምበባ ክትለዋወጥ፣ ጊፍት ክትገብር፣ እታ መዓልቲ እያ ዘኪርካያ ግድን ምስ ኣፍቃሪኻ ምስ ብዝገለ ኣይኮነስ ምስቲ ተፍቅሮ ኣብ ከባቢኻ ዓርከ መሓዛ ክኸውን ይኽእል፣ ኣቦኻ፣ ኣዴኻ፣ ደቅኻ፣ ዋላ ከልቢ ዓረብ ተሊካ እውን ምስ ከልብኻ እቲ ፍቕሪ ትገልፀሉ እዩ። ድሙ ተሊካ ብኸምኡ ርኢ እቲ እታ ፍቕሪ ሲ ዋላ ነቲ ናይ ብሓቂ ፍቕሪ ትገልፀሉ ነገር በቲ መዓልቲ ዘኪርካ እንኳዕ ናብ ከምዚ ብቅዓካ ክትብል ኖርማል ኮይኑ ይስማዓኒ ወይ ከዓ ደሓን ኮይኑ ይስማዓኒ። ኣብ ዒለ ይፍለጥ ኣነ ኣብ ዓልኩን መብዛሕትኡ ግዜ ከም ዝብለካ ዘለኹ ዘብዕለሉ መዓልታት ኣሎ፣ ኣብ ገዛይ ዘሕልፈሉ መዓልታት ከ ኣሎ። ኣይዋ ሰላም በለና። ነዚኣ እንዴት ፈተውካ ኣብ ዒልካ ኢኻ ደይበዓል ክህልዋትካ ኣሎ ተባዒሉ ከምዚ ቀይሕ ክዳን ጌርካ ዶ? እምበር ኣነ ምስ ረጃ ኣለኒ። ቀይሕ ክዳን ጌርካ ብስነ ስርዓት ሲ ቫላንታይን ዴይ። ኦፍ ኮርስ፣ ኦፍ ኮርስ፣ ዋ ዝከረኒ ምስ መራሲ ዋ ብፍላይ ናይ ሓደ መዓልትስ ዓቢ ሴሌብሬሽን ነይሩ። ካብ ገለን ገለን ኬድካ ቢልካ ኣጋጣሚ ስራሕካ ነይሩ ንሽዑ ላይፍ ባንድ ናብ ኣድማስ በቲ ዝወዓለ። ሕጂ ቫለንታይን ዴይ ስታት ዘኻኽረኒ ነዚታት ዝመስል ክዳውንቲ ጌርካ ገለ እዩ። ኣብዚ ምስ ስደት ወፃኹ ግን ብዙሕ ኣይተጓነፈን ደሎ። ኣብኡ እዩ ተኾናዊኑ በለኒ። ኣብኡ እዩ። ሓደ 3 4 ዓመት ዳ ምስ ዝተፈላለያ ኣሕሊፍካ ኣብዚ ሓንቲ። እወ መብዛሕትኡ ግዜ ሕጂ እቲ ልበይ እቲ ቀልበይ ከምቲ ዝበልካ ኣብ ፋስጋ፣ ኣብ ዮሃንስ፣ ኣብ መስቀል ስለ ዘሎ እቲ መዓልቲ ፍቑራት ቁሩብ ይነጥር ኣለኹ። ትነጥር ኣለኻ ሕጂ። ንስኻ ኸጢናይ። ዋ እዞም ኤሳው ዝጠቐሶም በዓል ድሙ፣ በዓል ቦቢ፣ ከልቢ ገለ ዋላ ንሶም እዩ ዘይብሉ ጤና። ምስ መን ምዃልፎ እዩ መሽኪናይ። ሓቂ ዘረባ። ቦቡ ዶ ኢሉ ኤሳው? ከልቢ እኮ ኢልና። ኢልካ። ከልቢ ዓረብ ገለ። ዘሊ ይሰምዕ እኮ ጢኑ። መንስያ መሊኣ ሰምዕ ደሊ። ኣይ ኣነ ብተፈጥሮይ ቀይሕ ኣብቲ መዓልቲ ፍቑራት እንታይ ዓይነት ኮንፊደንሶም የቕናኒ። ከምዚ ይፀልኦ ገለ ኣይኮነን ክስታይ። እቲ ኮንፊደንስ ግን ክልተ ጓልን ወድን ቀይሕ ክዳን ገይሮም በቲ ጎድና ሓርም እዚኣ ግን ተሕፍረካ እያ ምሽ? ገበታ ኮንፊደንስ ከም ዘለዎም ይርዳእኒ። ዳስ ተሕፍረካ እያ፣ ሓቅኻ ኢኻ። እዋ። ሓደ እዋን እኮ ግዴታ ዕምባባ ክህብ ነይርኒ ንሓንቲ ጓል። ግዴታ። ኣይክእልን እየ ኣነ ህያብ ከምዚ ምሻ ኣለካ ደረቕ ዝበሉ ኣይክእልን እየ። ጭራሽ የሕፍረኒ እቲ ዕምባባ። ኣብ ፅፍረይ ካብ ትየደሊ ገለ ይስማዓኒ። ሕጂ ግዴታ ኮይናትኒ። ሓሲበ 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 ከይደ ነቲ ዕምባባ ገዚአ። ካብቶም ቆምጨ ዝለኣኹ ምሻ ኣለዉ ፀውዐ በዚኣ ቴሌፎን ኣብዚኣ ከይድካ ሃባ ኢለዮ ከይደ ዳወዲ እምባ ከይደ ኣነ ኣብ ኣረጋዊ ነይሩ ሽዑ ነዚ ስዋ ስተ ኢልካ ስዋይ እናሰተኹ ትድወል ቴሌፎን ኣይ ሕጂ እስካ ሓፍር የቐመጣ ጥራይ እናበልኩ ስዋይ ሰቴ ሰቴ በቃ ንፅባሓይ ኣኼባ ተገይርለይ ናት በዓል ካሪት መፅእ ተባሂለ በየናይ ኮንፊደንስ ሰብኣይ ሙሉእ ቀይሕ ዕምበባ ሒዘ በዚ ገዛ ጥቕም እንዳበልኩ ጀልገፍ እንዳበልኩ ዋ ዘይፅብቐና። ዕምበባ ሒዞም ዝዘሩ ጀልጋፋት እዮም ይብሉ ኣለዉ ማለት ኮይኑ። ኣይኮነን እምበር ቀይሕ ዕምበባ ሒዝካ ኣብ ፅርግያ ምሕሰቡ ከምዚ ኣልካ ክትከይድ። ጢኑ ዋላ ምስ ጓል በይኑ ምግባር ኣይክእልን። ሰናይ ነገር እንዲሞ። ፅቡቕ እኳ እዩ። እዎ ዝኽእሎ እኮ ይብለካ ኣሎ እሞ እቲ ኮንፊደንሶም ሲ የሐጉሰኒ ከምኡ ክገብሩ ከለዉ ኣነ ግን ኣይ ኮንፊደንስ የብለይን። ትገርመካ እያ ግን ከምዚ ኣነ ዋላስ ኣብ ክሊፕ ገለ ክትሰርሕ ከለኻ ምሽ ዶ ንሕናስ ኣብ ክሊፕ ገለ ወይ ከዓ ኣብዚ ናይ ሙቪ ገለ ክንሰርሕ ከለና እዛ ዕምባባ ጌርካ እዎ ኣጋጣሚ እቶም ክሊፕ ዝስእሉና ነበሩ ሰባት ከዓ ሰብ ሓዳር ኩሎም ዋላ ዳይሬክተር ሞሲ ኖህ በላይ ገለ ኩሎም ሰብ ሓዳር ነይሮም። ኣጋጣሚ ኣነ ሸለላን ኢና ከዓ እታ ክሊፕ ንሰርሓ። ሕጂ ቀይሕ ክዳን ጌርና ክልቴና እንድዕ ወፀ ወፀ እታ ክሊፕ እንድዕ ነዊያ ጌራ ቀይሕ ክዳን ካብ ሕጂ ሰሪሕና እያ መቸስ እታ ናይ ዓራት ልቢ ገይሮም ኣብቲ ክስታይ ገለ ሕጂስ ክንሓቶም ኢና ተባሂልና ከምዚኣስ እገብሩ ድዮም ኣብ ሓዳር እቶም ሰብ ሓዳርስ ከምዚኣ ገይሮም ድዮም ሓሊፎም ኮፍ እወ እዚ ብዓራት ልቢ ቀልቢ ወዲ ቀልቢ እናሰኣልካ እዋ ሃለው ከምዚኣ ገይሮም ሃለውለው ኣይኮነን ወይ ከማ ትጫም ሴረሞኒ ከማን ዘየላ። እዚ ብዓራት ዕምበባ ጌርካ ገለ ትናፈለፍ ኮላ በዓላ ብራዘረይ ኣንተ እኮ ነጊረኩም እዩ ከምዚኣ ጌርካ ሳብ ዒልኪ ኢልያ ከምኣ ፅብቕቲ እያ ኣብ ዒላት እያ ባይዘ እዚኣ ክነግረካ ጥዒማት እያ። ኣነ ፈልጠ ኣነ ፈልጣ እየ። ኣብ ቫለንታይን ሰርፕራይዝ ክትከውን እዋ ኣብ ቫለንታይን ግን ዘይኮነስ ኣብ ተራ መዓልቲ እንድዩ እቶም መዓት እዩ። ንፍቅርስ መዓልቲ ኣለዎ ድዩ ማለት ሲ እንታይ ገብረካ? ኣብ ዓራት ፌሮ ድፌሮ ከመ ገይረ ክዳልወልካ ኣነ? ኣብ ብዕንቲ ሸኳ መውት ኣለኒ። ሞይተ ነይረ ሓደ መዓልቲ። መስገኒ። ዋ፣ እዚ ፊወር ገለ በዓላት ገለ ኢልንስ ተሓክማ ገይረ ከዳልወልካ እየ። ሰበል ትርቆስ። ኣለርጂ ካብ ሞተኪ፣ ኣለርጂ ናይ ሕማም ኣለኒ። ናይ ልቢ ከምኡ ጎኒፍ ነይረ ሓደ እዋን። ነዊሕ ገይሩ እዩ። ሕጂ ጎበዝ ኮንካ ኣብቲ ዓራት ከመይ ኢልካ ክትድቅስ? ተሰርሲረስ ክመውት። ለከ ኣለርጂክ ሪኣክሽን ምስቲ ጣውላ ፊወር። ምስ ፊወር። ሓደ ሕማም ጽዋዕ መደቀሲ ገለ ሃው። ቫላንታይን ደይ ምስ ኣለርጂክ ኣሕሊፍካ። ትውዳእ እያ ተዓላልሲ። ኦ፣ እታ ክሊፕ ትወደልና። ኣብ ክሊፕ ኢና ንሕና ዋላ ንሪኦ ኣለና። ናይ ብሓቂ ግን ከምኡ ዝገብር ሰብ ኣሎ ድዩ ገለ ኢለ ኣነስ ሓቂ ዘረባስ ይድነቕ እየ። ከምኡ ጌርካ ቫላንታይን ደይ ተሕልፍ፣ ቀይሕ ክዳን ገለ ታገርመኒ እያ ንዓይ። ዓርከይ ኣሎ ሕጂ ኣብታ ገዛይ። ደስ ዝብለካ እኮ ግን ትኽእለትሲ። እወ፣ እሱ እኮ ኮንፊደንስ እኮ የኸይፈካ እዩ። ብፍላይ ወዲ ኮይኑ ከዳልዎ ጓል ዳሓሽ ቁሩብ። ወዲ ኮይኑ። ዋ፣ ኧረ በጃኻ ኢለካ። ከተዛርበኒ እኮ እያ ደልያ ቪቪያን። ከምኡ ተዳሊልኪ ይፈልጥኒ ንስኻ ቫላንታይን ደይ ወጻኢ። ኣብ ቫላንታይን ደይ ወጻኢ? እዎ። ኣታ እዛ ጓል እዚኣ ዘይፈልጦ ዘጸለያ። ኣይትመለላ። ኣነ በጃኺ። ሞተካ ዘበል። ዓመት ሙሉእ እያ ቫላንታይን። ማይ ትዛረብ ኣነ ከለኹ። ዕምባባ። ኣይትዛረብ ኣነ ከለኹ። ኣዋልድ። ረሲዐየ። ኩለን ዳርጋ 90% ይፈትዋ እየን። እሞ ዘሕርቐካ እኮ 3000፣ 4000 እኮ እቲ ዕምባባ ትሸየጥ። ድሕሪ ክልተ መዓልቲ ሓይሩ ትሪኦስ ገዛኻ ርስሓልካ። ኢሙስ ገንዘብካ ኣለካ እዩ በቃ። ኣይኮነን፣ ገዛኻ ይርስሕልካ ትጸንሕ ትሸሩ፣ ተሓርር ትሪኣ ምሽ? ኣንታ ነዚኣ 2 ኪሎ ስጋ ግዛእ ኣቢልካ እታ ፍርቀ ብጥራ በሊዕካ እታ ሓንቲ ኣዋዛ ኣሊኽካ ብልዕ ተበልካያስ ሽማይ ትህልዋን ካብ ዳሕርር ዕምባባ ኣምጺኻ። ተስፋ እኮ እዩ ዘይብሉ ቅድሚ ኣምላኽ ጥዕና። ሓደ ግዜ እንታይ ገይሩ ወዲ ገዛይ ሽሙ ይተዓቀብ፣ ቫላንታይን ደይ ገዛ ሸሊሙ ከምዚ ምሽላም ኣነ ጥምቀት መሕለፍኩሉ ቆልዓ ወልደ ነይሩ። ሽሙ ይተዓቀብ። ኣትዩ ገይርዋ ኢሉ ቫላንታይን ደይ ገለ ዓይነት ግብጃ ገይሩ ተሓሪፉ። ኣነ በላ ጥራይ ስንብድ ኢሉ። እንታይ እዩ ዝበለ ወዳይ ቫላንታይን ደይ? ጉዳይ መርዓ እንዳሓሰበና ክንደይ ወጻኢስ ኣብ ቫላንታይን ደይ ክንዲ ዘውፅኡ ኢላ መርዓ ከመይ ገወፅኡ ኢልና በሊዕና። ያላ ንኺድ ክለብ ምስ ተባሃለ ሓደ ሰብ ክተርፍ ኢሉ። ዋጠትለይን ከዓ ነፍታ ገዛ በይኑ ተርፈ ኣብ ነዳ እንታይ እዩ ደሎ ኢለ። ንሕና ክለብ ንወፅእ ንኸይድ። ኣንስታ ሒዘ ወፅአ ንብረት ረሲዐ ድምለስ ኣለኹ። ወዲ ላይታን ገለን ተኺራ ካሜራ ገይራ ተዓርኩ ሕፅይቱ ኣብ ደገ እያ ነይራ። ሳፕራይዝ ኢሉ ቪድዮ ውላዕ ኣሎ። እንታይ እዚ ኩሉ ንዓኺ ኢለ ዳልየ ኢሉ ናይቲ ዓርከይ እኮ እቲ ጊፍት ባምቡላ ገለ ንዓኺ ጊፍት ቫላንታይን ደይ ከምዚ ኢለ እየ ደሕልፎ ምሳኺ ኢሉ ቪድዮ ገይሩ ወሊዑ ብናይቲ ሓደ ወፃኢታት ተጠቂምና። ኣኸይፍ ንሱ ሕጂ ብዜሮ ወፃኢታት ሳፕራይዝ ገይሩ። እዚ ንሓዳር እኮ ኣይክኾናን እዩ። ንሓዳር ንቁም ነገር ኣይክኾናን እዩ። እዚ መደናገሪ እዩ። ኣይኮነን ከማን እኮ፣ ኣይኮነን፣ ተባኢሶም እዮም። ፍሉጥ እኮ እዩ። ፍሉጥ እኮ እዩ እዚ። ኣብ ክንደይ ኣብ በታ ዓቕሙ ኖ፣ ኖ፣ ዋ፣ እሞ ሰብ ዝገበሮ ተዓጻጺፉ ይኮነ ስርቂ እዩ እዚ እኮ። ስርቂ። እንኳዕ ተጋዳገለት። ሕያወይቲ ተባኢሶም እዮም እንታ ክብሎም ኣነ ከምኩን መቸም ኣባኢሶም ድሕሪኡ ሳይቀጽል። ሸዳ ኣሚናቶ ክትከውን ትኽእል እያ። ከምኡ ዋ፣ ዘይተርፋ ጓለይ። ብኣመልኒ ብኻ። ተገጢማ ሸውያ እታ እቶም ቅድሚኦም ዝነበሩ ነቲ ቀይሕ ስእሉ ድቢ ድመስል ዕምባባ ምሻ ኣሎ። እቲ ባምቡላ ድቢ ድመስል ምሻ ኣሎ። እዎ። ቴዲ። ድቢ ኣብ ምንታይ ጽቡቕ ኮይኑ ዝፈትዎ ይርዳእኒ። እዎ። ኣብ ምንታይ ጽቡቕ ኣይርዳእኒ ተሓዘለይ እቲ ሓደ ቀዳማይ ነገር እሱ ጽቡቕ ኣይኮነን። ግደፍ። ንዑ ሒዛቶ ምስ ተሳእለት ዝተኻልኣዮም ዘርጊሖሞ ይዕሩኽ ስለ ዝኾኑ ንሳኻ ነቲ ክስታይ ማይ ደይ እትያቶ። በቃ። ሰኣተወ ተመሳሳልነት ተፈጢሩ። ግን ዕበጦ፣ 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 ዕበጦ ኢልና ሓሊፍናያ መቸም። ካልእ ፕሮግራም ከዓ ተዘርጊሑ እሱ ከዓ። ውይ። ይረኸቡ ደኣ እዞም መደናገርቲ ከምኣ እንዳገበሩ። ሕራይ እምበኣር ክቡራት ተዓዘብትና፣ በቲ ሕግን ሃይማኖትን ንሳዳትን ኤማን ዝበሉና ብናይ ሙስሊምን ክርስትያንን እኮ ፍቑድ ኣይኮነን ከይተመርዓኻ። ነቶም ዘይተመርዓኻ ኢና ንብል ዘለና ኢሎም። ፍቑድስ ኣይኮነን። ብሌጋል ትዝምዎ ኣለኻ ማለት እዩ። ስለዚ ሲንግል ወፂኻ ኣለኻ፣ ሓደ ሓይጣት ኣይኣተኻን ኣለኻ ማለት ሲንግል ኣብኡ ከለኻ ከፀናንዓካ። ካብ ሓይጣት ስድሒንካ ኣለኻ ኣብዛ መዓልቲ እዚኣ ዘይምህላውካ። እቶም ፍቑራት ዘለኹም ከዓ ወጋዕ ግበሩ። ዝሙት እዩ ይብሉ ኣለዉ። ብመጎን እንዳ ሙስሊምን ብመጎን እንዳ ክርስትያንን ማለት እዩ። ሓንቲ መዓልቲ እኮ ክሳሃሉን እዮም። እሞ ናብ ሕቶና ዶ ክንከይድ? ሞባይልኩም ክትሕዙ ፍቀደኩም እዩ። ኣነ ሓንቲ ዛንታ ብዛዕባ ናይ ቫላንታይን ኣመጻጽኡን ኣካይድኡን ብኸመይ መጺኡ ስለምንታይ ተገይሩ ሓደ ዛንታ ሙሉእ ከንብበልኩም እዩ። ሽዑ ድሕሪ እቲ ዛንታ ሕቶታት፣ ሽዱሽተ ሕቶታት ኣለዋና። ንስኹም ኖት ክትገብሩ ትኽእሉ ኢኹም። ካብኡ ድወጽእ ኸዓ ሕቶታት ኣለኒ። እታ ዛንታ ምስ ነገርኩኹምሲ ክንድዚ ክንድዚ ዓመተ ምህረት ኣብ ከምዚ እንታይ ተኻይዱ ክብለካ እየ። ትምልስ። ኦኬ። ሓቅኻ እንዲኻ። ሕጂ ንዓኻ ዘለካ ኖት ትጽሕፍ። ትጽሕፍ ዲኻ ብርእስኻ ዲኻ ትሕዞ እቲ ዛንታ ንዓኻ ምልከት። ዛንታ ኣንቢበ ሕቶታት ክሓተኩም እየ። ሕራይ እምበር ክቡራት ተዓዘብትና፣ እዚ ዛራይት ሚድያ ብምኽንያት ቫላንታይን ደይ ዝመሓሎ ዘሎ መደብ እዩ። ነብዚ መደብ እዚ ብቪድዮ ካሜራ ስኢሎም ናባኹም ዘቕርቦ ዘለዉ ፋላ ፊልም ፕሮዳክሽን እዮም። ፋላ ፊልም ፕሮዳክሽን ኣብ መላእ ኢትዮጵያ፣ መላእ ኡጋንዳ፣ ከምኡ እውን ኣብ መላእ ኤውሮጳ ኣብ ዝኾነ ይኹን ሃገር ዘለኹም ናይ ደረቕን ተንቀሳቓስን ስእሊ ቪድዮ ንሕጸን ጥምቀትን መርዓ ምስ ትደልዩ ሕጂ እውን ምርጫኹም ፋላ ፊልም ፕሮዳክሽን ይኹን። መድረኽ ቴሌፎናት ኣብዚ ዘር ኣቢልናዮ ኣለና ይኹን ጭር ኣቡሉልና። እዚ ዛራ ኢንተርቴይንመንት እዩ። ኣስተውዕል ተቐዳዳማይ። ዝኸበርኩም ተኸታተልቲ እዚ መደብ፣ ዝኸበርኩም ተኸታተልቲ፣ እዚ ሓፂር ዛንታ እዚ ናይ ቫላንታይን ደይ ካብ ዝተፈላለየ መርበብ ሓበሬታ ካብ ዝተረኽበ ቅንጥታብ ዛንታታት ተመምዩ ሕፅር ብዝበለ መልክዑ ዘቕርብ ዘሎ ምዃኑ ክንሕብር ንፈቱ። ተወሳኺ ወይ ድማ ክእረም ዘለዎ ርኣ እንተተራእየኩም ኣብ ቦታ ኮመንት ወይ ከዓ ብመልክዕ ሪኣክሽን መልሲ ብምሃብ ይከኣል እዩ። ናብ ዛንታና ክንኣቱ፣ ሓፂር መግለፂ ቫላንታይን ደይ ቫላንቲኖ። ቫላንታይንስ ደይ ወይ ድማ መዓልቲ ፍቑራት ከምቲ ብተለምዶ ዝፍለጥ ፍቕራዊ ዝምድና ንምሕዳስ ኣብ ዓመት ሓንሳብ ጥራይ ዝኽበር ዘይኮነስ፣ እቲ ዛንታ ኣብ ጥንታዊ ሮማ ሉፒኬልያ ተባሂሉ ብዝፍለጥ ፍርያምነት ንምኽባር ዝግበር ጽምብል ፌስቲቫል፣ ከምኡ እውን ፍቕርን ብልጽግናን ንምስሓብ ብዝብል እምነት ዝጽምበል ዝነበረ ናይ ግዜ ልምድን ባህልን እቲ ሕብረተሰብ ሰረት ብምግባር ይጅምር። ቀጺሉ ድሕሪ ዝተወሰነ ዘመናት ኣብ ግዜ ሃፀይ ክላውዲዮስ ካልኣይ መናእሰይ ንኽምርዓዉ ዝኽልክል ተሪር ሕጊ ጸዲቑ ነበረ። እንተኾነ ግን ቫላንቲኖ ዝተባህለ ተኸታሊ እምነት ክርስትና ዝኾነ ቀሺ ብምስጢር ስርዓተ መርዓ ብምክያድ ነቲ ሕጊ ጥሒሱ መንእሰያት ንኸመርዑ ይገብር ነበረ። ሕጊ መንግስቲ ጥሒስካ ብዝብል ክሲ ድማ ቫላንቲኖ ብትእዛዝ ንጉስ ክላውዲዮስ ኣብ 14 የካቲት ተኣሲሩ ከም ዝቕንጸል ተገብረ። መዝገብ ታሪክ ከም ዝገልጽዎ ቫላንቲኖ ቅድሚ ምማቱ ዝጸሓፋ ተባሂላ ትፍለጥ ፍሮም ዩር ቫላንታይን ትብል ህብቲ ሓረግ ከም ዝገደፈ ይንገር። ድሕሪ ግዜ ግን ዛንታ ናይ ዝተፈላለዩ ቫላንታይን ብዝብል ስም ዝፍለጡ ብተመሳሳሊ ኣገባብ ህይወቶም ዝሓለፈ ኣካላት ምስዚ ታሪክ ናይ ቫላንቲኖ ስለ ዝተደባለቐ እቲ ትኽክለኛ ታሪክ ፈሊኻ ንምማይ ኣጸጋሚ እዩ ዝብል ኣካላት እውን ኣለዉ። ኣብ ግዜ ማእከላይ ዘመን ሚድል ኤጅ ነበርቲ ምዕራባዊ ክፋል ኤውሮጳ ዝኾኑ ኣህዛብ ንየካቲት 14 ኣዕዋፍ ዝጻመዱላ መዓልቲ እያ ኢሎም ይኣምኑ ነበሩ። እሞ ነዚ ድማ ምስ ፍቕራዊ ዝምድና ወይ ከዓ ሮማንቲክ ሪሌሽንሺፕ ብምትሓዝ ከም መዓልቲ ፍቕሪ ክዝክርዋ ጀመሩ። ሎሚ ቫላንቲኖ እቲ ቅዱስ ኣቦ ፍቑራት እናተባህለ ይዝከር። እቲ ኣብ ጥንታዊ ሮማ ከም ከባብያዊ ባህሊ ዝበዓል ዝነበረ ድሒሩ ድማ ኣብ ምዕራባዊ ክፋል ኤውሮጳ ዝጀመረ ምብዓል የካቲት 14 ሎሚ ዓለም ለኻዊ መዓልቲ ፍቑራት ኮይኑ ይዝከር ኣሎ። ደመት፣ ደመት። እሞ ናብ ሕቶታትና ክንከይድ ዶ? ግርም። እወ። ተወዲኣ? ተወዲኣ። ካብዚ ሓራይ እምበር ክቡራት ተዓዘብትና፣ ነዚ ክዳውንቲ እዚ ኣብ ምኽንያት ቫላንታይን ደይ ከምዚ ጌርና ማዕሪግናን ወቂብናን ክውዕ ዝገበረትና ሓፍትና ፍርቱና ዓንደ ብርሃን እያ። ከምዚ ዓይነት ዘመናውን ባህላውን ክዳውንቲ ከምዚ ጌርናዮ ዘለና ካልእን ምስ ትደልዩ ምርጫኹም ፉርቲ ሓበሻ ይኹን። ፉርቲ ሓበሻ ኣብ መላእ ኤውሮጳን ካናዳን ኣሜሪካን ዘለኹም ኮታስ ኣብ ወፃኢ ሃገር ንዘለኩም እውን ብዘሎ ፖስት ኦፊስን DHL ን ጌርና ክንሰደልኩም ስለ ንኽእል ዝደለኹም ዓይነት ዲዛይንን ክዳን ክትእዝዙና ትኽእሉ ኢኹም። ናምበር ቴሌፎን ኣብዚ ክንገድፈልኩም ኢና፣ ጭር ኣብሉና ኢኹም። ከምዚ ኢላ ብዲኮራ ማዕሪጋትና ዝወዓለት ሓፍትና ዮዲ ወይ ከዓ ዮዲት ዲኮር እያ። ከምዚ ዓይነት ዲኮር ንኣዲስ ኣበባ መፂኹም ክትገብሩ ምስ ትደልዩ ምርጫኹም ዮዲ ዲኮር ይኹን። ናምበር ቴሌፎን ናብ መወዳእታ ናብዚ ክንፅሕፈልኩም ኢና፣ ጭር ኣብሉልና። ናብ ሕቶታትና ንኸይድ። ሕራይ ካብዛ ክንሰምዓ ዝፀናሕና ሓፃር ፅሕፍቲ ሕቶታት ሽዱሽተ ዝኾና ኣለዋና። ብመን ክንጅምር? እዋ። ኮንፊደንስ፣ ኮንፊደንስ። ኮንፊደንስ፣ የስ። ኮንፊደንስ። ካብ ሓደ ክሳብ ሸሞንተ ኣላትካ፣ ሽዱሽተን ኣርባዕተን ግን ኣይምረፃን እዩ። ካንስል ኮይና ኣሎ። ክልተ። ኣርባዕተ? ኣርባዕተን ሽዱሽተን ተኣለ። ክልተ፣ ክልተ። ሕራይ በል ክልተ። ክልተ፣ ኣስተውዕል። ፌስቲቫል ሉፕኬልያ እንታይ ንምኽባር ይበዓል ነይሩ ኣብ ዛንታ? ፌስቲቫል ሉፕኬልያ እንታይ ንምኽባር ይበዓል ነይሩ? ክነንብብ ጽናሕ። እቲ መጀመርታ። እመት፣ እመት፣ ክሳዳ እመት። ውይ። ፍርያምነት። ንምብዓል። ሕራይ፣ ነጥቢ ሂበኩም ኣለኹ፣ ኣርባዕተ ነጥቢ ወሲድኩም ኣለኹ። እታ ሽጣራኹም ግን ኣይተቕፅዓኩምን እንድያ? ከማኡ ዲኹም ጌርኩም? ኣይቕፅዓኩም። እወ። ሓዴና ሪከርድ ጌርና፣ ሓዴና ከዓ ፅሒፍና። ከይንርስዕ፣ ኣነ ናይ ምርሳዕ ሽግር ኣሎ። ኣውዲዮ ወርድ። ወርድ። ኣውዲዮ ቪዥዋል ከማን ክንገብር ሓሲብናስ። እቶም ብርቱዓት፣ ብርቱዓት ትብል ኢና። ሲምፕል እኳ መዝታይ ሪከርድ ክትገብሩሉ። ኩላ መሊእናያስ እተን ሽምሽም ፅሒፍናየን እዩ ዝበሃል። እቶም ብርቱዓት፣ ብርቱዓት ዳ ብርቱዓት ክዛረብ ይሕድ ፂን ኢልኩም ስፖርት ነገር። እቲ ሒዝኩሞ ዘለኹም ሕቶ ተቐይሩ እዩ ክመጽእ። እዋ፣ ኣነ እኮ ንዑካ ሒዘ። እዋ። ድሓትኩም ሲ፣ እታ ሕቶ። ሰሚዕናዮ እንዲና እሞ። ዋላ ሓንቲ። ሕቶ ተቐይሩ፣ ደሓን በል፣ ተመሊስካ ንኽርእየኪ ኢና። ንርእየኪ ኢና። ዋላ ንስኹም ከማን እኮ ንምንታይ 4 ነጥቢ ሂብኩም ኣሎ እምበር፣ ብፍርያምነት ከማን እኮ ይኮነን ነይሩ። ያ። ንሰረት ፍቕሪ ገለ መለ እዩ ድብል ትመልስ። ንፍቕርን ፍርያምነትን ነይራ። ፍርያምነትን። ሓቂ ዘረባ። ሞት ቀረባ። ዛንታ ኣብ ጥንታዊ ሮማ ሉፒኪያሎ ተባሂሉ ብዝፍለጥ ፍርያምነት ንምኽባር ዝግበር ጽምብል ፌስቲቫል። ፍርያምነት ንምኽባር እንታይ እዩ? ምፍራይ፣ እቶም ህዝብስ ንኽበዝሑ። ብኻልእ እኮ ካልእ ትርጉም። እዩ፣ ዳህላ እንዶ። ንሕና ናይ ዳ ጽሒፉ ሰብ ናይ ፎርቲ ሰሓቕ ሲ፣ ናይ ኣይመን ንኺድ። ሕፍስ ዝበለት እያ። ናባኹም እያ። ኣታ፣ እንታይ ንበላ ጋንታ ሽምኩም ዳ? ሓሲብኩም ላስቆጽር። እዋይ። ንሕና እንታይ ጋንታ ንብል? እዛ ስጣረክ። ፍርያምነት፣ ጋንታ ፍርያምነት። ጋንታ ፍርያምነት። በቃ ፍሬን ጽገኝ ንዕና። Thank you። ቁጥሪ ምረጹ። ትድገርጉሞስ? ደስ ዝበለካ። እሞ ሓደ ንውሰዳ ዶ? ሓደ። እሞ ሃቡና። መሰረት ናይ መዓልቲ ፍቑራት ኮይኑ ኣብ ጥንታዊ ሮማ ዝኽበር ዝነበረ ፌስቲቫል እንታይ ተባሂሉ ይፍለጥ? እኒሄለ ካብ ወግዒ ሕጂ። መሰረት ናይ መዓልቲ ፍቑራት ኮይኑ ኣብ ሉፒኬላ እዩ ዝበሃል እቲ ፌስቲቫል። እ? ሉፒኬላ እዩ ዝበሃል። 4 ነጥቢ ሃቡለይ። እንታይ ደኣ ኾንክ ርኢኹሞ? እዋ። እተን ሽመንሲ ሜሞራንደም ሒዛ ዘላ። ሉፒኬላ እሞ ካብ ምንታይ ክንሕዞ? እንታይ ከም ዝኾነ ግን ሰሚዕናዮ ኢና። ኣይ። እሳ ብጽሑፍ ሒዛ ከይመለስኩ ስቕ ክብል እሞ ክትቆያየቕ ኢኻ መዲብካ ጸኒሕካ። ብርእሰይ ግን ሉፒኬላ ቀላል ኣይኮነትን፣ ክዝክራ ኣይክእልን እየ። ናብ ሊኬምያ ገጹ ከይድ፣ በስመ ኣብ። ጋንታ ኣስማትኩም ፍርያምነት ናትኩም መን ንበላ? ኣይ፣ 4ን 6ን ኣይምረጻን እየን ጭራሽ። ቀያሕትነት። ኦኬ፣ ተወሲዱ። ቀያሕትነት። ጉጅለ ሽምኩም ትሓስቡ ወላ ሓት? ንሕና ድሓን ሕታተና ቅድም። ቁጥሪ መረጹ እሞ እንታይ ኢልካ? ኣታ ጥዑም ቡን በሉለይ። ሓቂ ብሓቂ። ካብ 1 ክሳብ 8 ብጀካ 4ን 6ን። 3 ደሞ። 3። ቀሺ ወይ ከዓ ቅዱስ ቫላንቲኖ ብምስጢር ዝተሓሶ ሕጊ እንታይ ነይሩ? እ? ምስጢር ዝተሓሶ ሕጊ? እዋ። ዋይ። እጣም ኖ፣ ኖ፣ ዋ። ዝቐለለ በፂሕኩም ዘሎ፣ ኣጆኹም። መናእሰይ ንኽምርዓዉ ተኸልኪሉ። እሱ ድዩ ሓቀይ? በሎ ጽቡቅ ጌርካ። እሳ እንድያዎ እሞ። ሙሉእ ሓሳብ በሎ። እስከ በላ፣ በላ፣ ሕቶ እስከ። ቅዱስ ቫላንቲኖ ብምስጢር ዝጠሓሶ ሕጊሲ እንታይ ነይሩ? ነየናይ ሕጊ እዩ ጥሒሱ? ንወስድ ኢና ካብ እንድሕር ደይመለስዋ? ንስኹም ከዓ ግደፉ፣ ሪከርድ ጌርኩም ጌርኩም። ኖ፣ ኖ፣ ኮና ብልብና፣ ብልብና፣ ብልብና ሕጂ። የለን ከምኡ። የለን። ሱዲ ንግስት መን ኢኻ? ክላዲ ቅዱስ ቫላንቲኖ ብምስጢር ዝጠሓሶ ሕጊ እንታይ ነይሩ? ንጉስ ሃፀይ እንታይ ድባረት? ዋይ። ብምስጢር ዝጠሓሶ ሕጊ፣ እቲ ሕጊ። እቲ ምብዓል፣ ቫላንታይን ደይ ምብዓል። ኣይተሓግዝዮም ከለዉ ገና ኣይትፉ ግደሽ። ጽናሕ፣ ጽናሕ። ኣይነበረን፣ ከም በዓል እውን ኣይነበረን። ጀሚሩ ከሎ ከብልን። ሓደ ከይበላ። ኣታ ሓንቲ ነጥቢ ሃቡና። ፈቲንካዮ ጸኒሕካ እኮ ጀሚርካ። እዎ፣ መናእሰይ ንኽምርዓዉ። እሳ እንድያ ምሽ? እሞ ኣነናይ ሕጊ ጥሒሱ ጀሚርካዮ ጸኒሕካ ሰሪሕካ ከይዳ ሞይታ ግዜ። ናይ ምስጢር ቃል ኪዳን ገብሩ። ሃፀይ ኢልካ ስታውን ከተመሊስካ። እዚኣ ክላውዲዮስ፣ እሳ ክንብላ እሞ ግዜ፣ ግዜ በቃ። ሃፀይ ክላውዲዮስ ዘውፅኦ ሕጊ። ተኻኢልክያ። ብሃፀይ ክላውዲዮስ ካልኣይ ተኸልኪሉ ዝነበረ መሰል ናይ መርዓ ጥሒሱ። ብሕቡእ ሕጽ። ስለዚ ተናኺፍዋ እንዲ ደያኑ ደሓን ረኢ ኢሉ ቁሩብ ሓግዞ። ሰኣን ሪከርድ እያ እኮ። ንስኻ እዚ ኣይለካሲ እንታይ ኾንካ ናብ ካልእ ኸድካ? እሞ ንዓብ ከኢለ እኮ፣ ኢለ እኮ። ሓጭሩ። ኤይ፣ ባላንጅና ናይ ብሓቂ ድየ? ስምዓኒ። 2 ነጥቢ ሂበ ባላንቺና ክትኩሰልካ ሕሸካ ዋላ ኩሉ ክንስርዘልካ? ኣረ ተኩሳ ተባላንቺና 4 ግበረለይ። ክልተ እዝንና ኮኾበ እዝንና። ኣይ፣ እኮ ኣይ። ውይ። ኣይ፣ መቐስ ባጎራ? እንታይ እታ? 2 ነጥቢ ይትረፈና ድዩ? ኣነ ክጻወት። ኣብ መንጎ ክልቲኦም። ኣይትራ፣ ኣይትራ፣ ኣይትራ። ኣይ፣ ንኹላትና ሰሚዕካና ግን በቃ ኣትረፈና። ኣብ መንጎ ዘረባ። ንስኹም ጽቡቕ ኢኹም ዘለኹም። ንሕና ግን ኣብ ነፍሲ ወከፍ ከም ዝኽትኮሰና እዩ። ኣዳራያ ኣይትምልስ። ካልኣይ ተተኩስና 4። ጥራይ በል። ደሓን፣ ደሓን፣ ደሓን። መጨረሻ ደኣ ጋሾ ደኣ። ንኺድ ኣማኑኤል ተኽለ። ቁጽሪ ደኣ 5። ሰብኣይ። 5። ቅዱስ ቫላንቲኖ ቅድሚ ሟቱ ጽሒፍዋ ተባሂላ ትፍለጥ ህብብቲ ሓጻር ሓረግ እንታይ ትበሃል? ጽንሒ። ታክስተያ። ክሰምዑኻ ሕጂ? From you, ቫላንቲኖ። እንታይ ደኣ ቮይስ ከይሰማዕኩም ጽሒፍኩም ኣላ? ንሕና ደሓን እዚኣ ሒዝና ኢና። ሙሉእ 4 ነጥቢ። ሰይ እኮ፣ ናሽተይ እኮ። ኸይድ። ጋንታ ፍርያምነት። 8። ዋይ ኢሉ ተሪፉ ዝወዲ። ምንባብ ዳብያቶ እምበኣር ከም ገለ። ክሳብ ሽዱሽተ ድዩ ኮይኑ? ሸሞንተ። ቫላንታይንስ ደይ ካብ ጥንታዊ ከባብያዊ በዓል ንምኽባር ዝዝከር በዓል ብምዃኑ ሓሊፉ ንምንታይ ይኽበር ነይሩ? ንምንታይ ይኽበር ነይሩ? ንምንታይ? ቫላንታይንስ ካብ ጥንታዊ ከባብያዊ በዓል ንምኽባር ዝዝከር በዓል ብምዃኑ ሓሊፉ ሎሚ ንምንታይ ይኽበር ኣሎ? መዓልቲ ሎሚ ዳኣ ንፍቑራት። ኣመሓይሽዋ። እሱ እንታይ ከነመሓይሽ መዓልቲ ፍቑራት እዩ ዝበሃል ሕጂ። ሎሚ ንመዓልቲ ፍቑራት እዩ ዝበሃል። መሊሶም? እንታይ ደኣ ደሊኻ? ደያኑ? ኣይመለሱን። ፍርቂ ቫላንታይን። ፍርቂ ይኮነትን። ሕጂ ሎሚ እኮ የለን። ሕጂ ሎሚ ካልእ ምስጢር ከተምፅላ ደሊኻ። ትግርኛ ኹን ዘሰምዕ ዘለኺ ማዕረ። ኣብዚ ሕጂ ሰዓት ንቫለንታይን ደይ ንፍቑራት ፍቕራዊ ዝምድና እንድያ ትብል እታ መልሲ። እሞ እሱ መዓልቲ ፍቑራት ዋ። ንፍቑራት መዓልቲ እዩ ዝኽበር። ናብ ነብስኻ ተኩሳ እዚኣ፣ ኣይትጋገ። ዋ። ሂቦምኹም ኣለዉ። ፍቕራዊ ዝምድና። ያው። ቁጽሪ ምረጥ። ዋ፣ ሶስት ምረጥ፣ ሶስት። ምረጺ። ኣይኮነን። ሸሞንተ ሓንቲ እኮ እያ ተሪፋ። ኧረ ኣሎ፣ ሸሞንተ። ኖ፣ ኖ፣ ኣሎ። ኣይ፣ የለን። ኣሎ። ሓንቲ እያ ተሪፋ። እተን ክልተ ይምረጻ። ሸውዓተ ኣላትኩም። ሸውዓተ ኣላ፣ ሽዱሽተ ኣርባዕተን ገዲፍካ። እወ፣ ሸውዓተ ኣላ። በቃ፣ ሓንቲ እያ ዘላ። በቲኦም እንድያ ጀሚራ፣ ዋ፣ ሓቃ። ኣብ ማእከላይ ዘመን፣ ሚድል ኤጅ፣ ዝነበሩ ኣህዛብ ንፍቕሪ ብፍሉይ ኣብ የካቲት 14 ንኸብዕልዎ ዝድርኾም ተፈጥሮኣዊ ምኽንያት እንታይ እዩ? ትዕድሎምሲ። 14 ኣዕዋፍ ዝጻመዱላ ኢሎም እዮም። እ? ሓስቡ ነይሮም። ዋ፣ ጽባሕ እያ። ጥንታዊ ሮባ ድያ ገለ? እንታይ ኢልካ ንስኻ? እንታይ ክትብለና ዘለኻ ምስኻ? እታ ድበልካንስ በላ። ኣይ፣ 14 ኣዕዋፍ ዝጻመዱላ ኢሎም እዮም ይኣምኑ። ኣላ ካብቲ ከባቢ እኮ። ሙሉእ መልሲ። ሙሉእ ኣላ። እንታይ ኮንካ እንዳፈራሕካ ትብለላ? ይጻመዱሉ። ክትቅይር ሓሲብካሲ? ካብዛ ባላንችና እንኳዕ ኣይዓረፍና እምበር ቪቪያና ዓበራ ክሰሚዐ ኣለኹ እየ። ክልቲኡ መሊስኩሞ ምሽ? ዋ፣ ወላትና ናስኹም እዮም ትብሉ ሰብሩ። ሕራይ እምበር ክቡራት ተዓዘብትና፣ እዛ ዝጸንሐት ናይ ቫላንታይን ደይ ሕቶታት ኣብዚ ተወዲኣ ኣላ። ምናልባት ጌጋ ዝገበርናያ ወይ ከዓ ካብ ብዙሓት ዝኣከብናያ ስለ ዝኾነ፣ ገሊኡ ጌጋ እንድሕር ኣሎ ኣብዚ ናይ ቫላንታይን ናይ ዝጽማቕ ዛንታ ኣብ ኮመንት ክትእርሙና ክንጽበ ኢና። ናብ ዝቕጽል ጸወታ ከነብለኩም እየ። እዚ ዛራይት ኢንተርቴይንመንት እዩ። እንዲያም። ሕራይ እምበር ክቡራት ተዓዘብትና፣ ሕጂ ኸኣ ብግንባሮም ሓሓንቲ ኩባያ ኣብቲ ክብጽሑ እዮም። ኣብኡ ከይዶም ከኣ ባላንቺና ነፊሖም ከኣ ትራያንግል ክሰርሑ እዮም ማለት እዩ። ርድእቲ እያ። ኣባኹም እያ ጋንታ ፍረ። ቲም ኮይና ኢና ክንጻወቶ? እ? ብቲም እያ። መን ደኣ ግንባረይ ከተሕዘኒ? እዋ። ኢሉ? መላጊብና ክንኸውን። ስምዓኒ። ኣብ ደስ በልኩም፣ ካብ ደስ በልኩም፣ ኣብ ደስ በልኩም ቦታ ክትከዱ ትኽእሉ። ወዲና። ሓደ፣ ደያኑ ግዜ ሓዙልና ባም። እዚ ግን ኣብ ግንባርና ግን ብኢድና ኢና ክንገብሮ። ኖ፣ ኖ፣ ካብኡ ተንስ። ጥራይ ብኢድ ክዳሎ እያ ኣብታ ዝጠዓመትኪ ቦታ እምበር። ኣብኡ ኣብ ደስ በለካ ቦታ ብኢድካ እግርኻ። ሓደ፣ ክልተ፣ ሰለስተ፣ እንዲያም ጀምር ብግንባርካ ክሳብ ትወጽእ። ከልጉላ እዮም ግን ሪኦም ኣለዉ። ጠልጥል። በቃ። በቃ፣ ንኹላኹም እያ ዝዓገደት እኻ ባዕልኻ። ከይዶም። ኪድ፣ ኪድ፣ ኪድ። ተቐብሎ ኣብዚ። እ? ብራቮ፣ እታ ሓንቲ ተሪፋትኩም። ተሰዓሚኦም ከም መወዳእታ ሪኦም ኣለዉ። ኣታ ተቐኩማ ኣታ። ኣርሕቆ። ስሒብዋ። እዚኣ ጌርካ ኣላ ገለ። እሱ ድማ ርሒቑ ኣሎ። ኣብታ መጀመርታ ክትኮን ዝግባእ ነይሩ። ኤማ ተናኺፉ ግን እሱ ቅድሚት ኣምፅኦ። ባላንቺና ኣምፂኹም ካብቲ ሰለስቲኦም ፕራይም ዝስርሑ። ሓደ ሰብ ድዩ ዝሰርሕ? ክልተ ሰብ ንዓኹም። ኣቲ? ዋይ። ኣንበሳ፣ ኣንበሳ። በቃ ሲምፕል። ወላ ሓንቲ፣ ወላ ሓንቲ። ኣታ ግደማ ኤማ። ዋ፣ ክብለልካ ላ ሰርዐልካ ሰርዐልካ ኢለ። ሓንቲ ዕላል ክዕለክ እየ መርከብ ኣነ። ሕጂ ብእውነት ሓንቲ ዕላል ክዕለክ። ተወዲኣ ካት ግዜ ሓዛ። ወይኔ ወይኔ ወይኔ። ኣታ እዚኦም ዘተገብሩ ኣለዉ እታ ዕላል ዕላል። ከቢድ ዝኾነ ዕላል ኣታ። እዚኦም ቡና ተሪፋቶም። ጥቕሚ ክገብር ከሎ ብኣ እየ ከይደ ኮፍ ዝብል ባይዘወይ። ብኣ ክመፀክን። እንታይ ኢለ ገይረ ኣደይ ማዕረ ሸሸርኩ። ሕጂ ኸዓ ሳዳት ጋንታ ሻቪላ ሻቪያ ሻቪያ ሻቡ። ሓደ ክልተ ሰለስተ ጀምር። ግዜ ሓዘሎም ዲያና። ልቆ ኢልካ ወደ ማርያም ኣብ ድፋዕ ጉምሕ ጉምሕ ኢልኩም ትኸዱ ኣለኹም ትመስል። ኮይና። ካብ ዝጉተት ስንዕለ ዝላ ኮሪሉ። ኢሉኩም ብኣ ኮይኑኩም። ከማን ገብራ ኢና ንሕና ኸዓ። ኣታ ኣነ ንረኣይኒ እያ። ኣጆኻ እዚኣ ኖ ኖ ኣይኮነን፣ ንምንታይ ኢኻ ተልዕላ? ኖ ኖ ኖ ግደ። ሕረ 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 እሺ። ነዛ ሰማዓት ሕጊ ትበርትዕ ኣላ ኣላ። ምስ ወደቐት እንታይ ኢሉ ግንባርኩም ኣልዕልዋ እንዲ ኢሉ። ተራእየን ንሱን ቪቪያን ፋሕትሕት ክብሉ ዝመረ። ኣይተልዕል። ብባላንቺና ባላንቺና ብባላንቺና። ኣብዚ ኮይና ገይረ። ኖ ኖ ተኺሎማ እዮም መጀመርታ። ንዓና ኢላ። ዋ እቲ ትኾለሉ በልኩም ወደቐ ወይ ክሳደይ ግን በቃ ኣይትንሕፈይ ኣይትንሕፈይ። ቻው ወዲና። ደቂቕ ቤላ። ኣብዚ ለካ ላንቺና ንኺድ ጋንታ ብጁ። ብጁ ንሒ። ና ኣብ ምምላስ እዮም ደቂቕ በሊዖም ሰው ጥራይ። ሓደ ዲያሞ ዲያሞ ሓደ ክልተ ሰለስተ ጀምር ካብ ግዜኹም። ና ኖ ኖ ገለ ክተትሕዞ ደልያ ኣላ። ኣይጀምር ኣበላ። እግሩ ክትሕዝዮ። ዋይ። ኖርሚል። ሓደ ስሚንቶ እንዳልዕል ዘለና። ሓደ ክልተ ሰለስተ ጀምር ግዜ ጀምራ ዱላ። ቀስ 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 ቀስ። በቃ እዚ ክዕረ ክእል እዩ። ኣይኮነን። ና ና ቪቫ ዓይኒ። ና ጽንሕ ቪቫ ዓይኒ ጽንሕ። ጽንሕ። ቪቫ ዓይኒ። ኦኬ። ቀስ ቀስ ቪቫ ዓይኒ። ንዓ ብግንባር ይዓር። ጽንሕ በል ጽንሕ። ኦኬ። ሕጂ ዕርያ። ኖ ኖ ኣይኮነን። ወላ ሓንቲ ገበርኩን። ደግፈኒ ደግፈኒ። ኪዱ ደሓር ባላንቺና ትዕርዮ። ሕረ ባላንቺና ጌርና። ባላንቺና ጌርና ንዕርያ። ወዲቕና ኣውዲቕና ክነልዕላ ኢና። እሺ ንሕንቲ። እመነኒ ኤሳው ሓወይ። ኣውዲቕና ክንዕርያ ኢና። ኣንተ ቀስ በሊ። ንዕበሊ ናብዚ። ናብዚ። ሕጂ ኣውዲቕና ክነልዕላ ኢና። ኣውዲቕና። ግፍ ግፍ ግፍ። ክሕግዘካ እየ ኖ። ግዜ እኳ ማይ ክቁጥቡ መዓት ገለ ኢኹም ጌርኩም። ገዛምቶም ኮይኖም። ገበነኛ። ካብ ብባላንቺና ብብዕጉርቲ እያ ጽቡቅ። ገበነኛ። ሰብኣይ መንበሪ ማይክ ትጥቀመላ። ኢድካ ኢድካ። ወይ ከውድቓ እያ ሓግዞ እታ ሰንሰለት ተውድቐላ። ደሓን ደሓን። ሓራይ በቃ። ሓዝ ግዜ ንኺድ። ንሕና በረኹ ተውዋ እዚኣ ቀዳሚት ኢለኪ። ኣውዲቕና እኮ ኣልዒልና ብባላንቺና ፌር። ወዓንተ ጌርካ ኣኽለካ ኢሉ። ኖ ኖ ኖ ነፊሕና ኢና ዓሪና። ወይ ናይ ብሓቂ ነፊሕና ዓሪና። ኣራይ እምበኣር ክቡራት ተዓዘብትና እዛ ዝፀንሐት ፀወታ ኣብ ዝተወዲኣ ኣላ። ነዚ መደብ እዚ ብቪድዮ ስኢሎም ናባኹም ዘቕርቦ ዘለዉ ፋላ ፊልም ፕሮዳክሽን እዮም። ፋላ ፊልም ፕሮዳክሽን ኣብ መላእ ኤውሮጳ ሙሉእ ሃገራት ኤውሮጳ ዘለኹምን ኣብ መላእ ኡጋንዳን ኣብ መላእ ኢትዮጵያ ዘለኹምን ጨንፈራቱ ዘርጊሑ ስለ ዘሎ በዚ ብታሕቲ ንገድፈልኩም ደዊልኩም ንመርዓ ንሕፀ ንጥምቀት ኮታስ ደረቕን ተንቀሳቐስን ስእሊ ዘለዎ ጉዳያት ጭር ኣቡልና ከነእንግደኩም ኢና።